መጀመርያ the whole rooms ካሜራ ገይሩሉ እዩ፣ even መደቀሲ፣ because maybe ብድሕሪ ሰብ እንድሕር ኣትየ ቆፃፀረኒ። And ጥንሲ ንኸይሕዝ መከላኸሊ መድሃኒት ይወስድ እዩ ንሱ። ኦኬ፣ ምስ መሓዙተይ ከየዘናጋዕ ክወፅእ ኣይፍቅደለይን እዩ ብዙሕ። ብዓብዩ ከዓ ስቲል ሕጋዊ ወረቐት ቃል ኪዳን ኣይግበረለይን ዘሎ። እንታይ ትብሊ ኣለኺ? እንታይ ኮይኑ እቲ ውሉድ ውህበት እግዚኣብሔር ኣምላኽ ዶ ኣይኮነን? ከምቲ ዝበልካዮ እዩ፣ ጉድለት ቅንዕና። ቢካዝ ብዓብዩ እንድሕር ቆልዓ ካብ ወሊደ ካብ ስነ ሃብቱ ተቓዋፂ ክኸውን ስለ ዝኾነ ኣይገድፎን። የፍቅረኪ ዶ? ያ፣ ብጣዕሚ። ኣይትሓዝለይ ደኣ እምበር ኣነ እዚ ወዲ ዘፍቅረኪ ኮይኑ ይስምዓኒ እንደሎ ፍጹም። ምኽንያቱ እንተፍቅራ ጓል እኮ ማዕረ ማዕሪኡ ፍቕሪ ክትልግሰላ፣ እምነት ክትልግሰላ ኣለካ። መሪጹ ዘይወደአ ኸኣ ምናልባት እቲ ካባኺ ዘይረኽቦ ካብ ካልእ ደልዮ ስለ ዘሎ እዩ። በጠማምትኡስ ምልኣት ኣይረክብን ደሎ። ልዕሊ እምነት ምሃብን ላይክ ምፍቃርን ሓሊፈስ I don't know እንታይ እሞ ገብረሉ እየ። በዚ ዘዕለልክኒ እቲ ሽግር ኣባኺ ኣይኮነን። ምስክነይቲ ግን ክሳብ ሕጂ ጸርክዮ ትኸዲ ኣለኺ። The problem is he's so player. Like ድሕሪ ዘንቀሳቕሰን ኣዋልድ ብዙሓት እየን። I already ሰብኣይ ካብ ድሕሪኻ እንድሕር ካልእ ጓል ለሚዱ እዘን ናይ ቀደም ቴሌቪዥን እንዳፀፍዐ እዩ ዘንብረካ። ለሚደ እየ። ንፈጣሪ ለባም፣ መስተውዓሊ፣ ዘፍቅረኒ፣ ዘኽብረኒ ሰብኣይ ክበኒ እየ ዝልምኖ ነይረ። ግን ኣይኮነለይ። ተመስገን ምባል ግን ኣቋሪፀ ኣይፈልጥን እየ። ቢካዝ ካብ ናተይ ዝኸፍእ ብጣዕሚ ብዙሕ ህይወት እዩ ዘሎ።